ክልተ መንእሰያት ናብ ሓደ ጥበበኛ ሰብ ከይዶም ህይወቶም ከመይ ገይሮም ክነብርዎ ከም ዘለዎም ሓተትዎ። እቲ ጥበበኛ ሰብኣይ ምንም ከይተዛረበ ንኽልቲኦም ናብ ሓደ ዓብይ ቦታ ኣትክልቲ ወሰዶም። ዝተቐዳማይ መንእሰይ ከምዚ ይብሎ፣ ኣብዚ ቦታ እዚ ብጣዕሚ ሕማቓት ዝኾኑ ነገራት ደሊኻ ምፅአለይ ይበሎ። እቲ መንእሰይ ድማ ከምቲ ዝተዋሃዶ ብኡ ንብኡ ናብቲ ጫካ ብምእታይ ዝተበላሸዩ ፍራፍረታት፣ ዝጠውለጉ ቆፅልታት፣ ብቻ ዝሓመቑ ዕሾኻት ኣብቲ ጫካ ዘለዉ ሕማቓት ነገራት ሒዙ ልመፁ። ሕማቓት ነገራት ማለት ንበስበሱ ምናምን ማለት እኒኦ እቶም ዝበልካኒ ነገራት ኣብ ዘለዉ በሎ። ነቲ ካልኣይ መንእሰይ ድማ ከምዚ ይበሎ፣ ንስኻ ድማ ኣብዚ ቦታ እዚ ብጣዕሚ ፅቡቓት ዝኾኑ ነገራት ደሊኻ ምፅአለይ ኢሉ ነቲ ካልኣይ መንእሰይ እውን ናብቲ ጫካ ንክከድ ነገሮ። እቲ ጥበበኛ ሰብኣይ ማለት እዩ። ፅቡቓት ዕምበባታት፣ ጥዑማት ፍረታት፣ ፅቡቕ ጨና ዘለዎም ቆፅልታት ኮታስ እንታይ ክብለኩም ኣብዚ ጫካ ዘለዉ ኩሎም ፅቡቓት ነገራት ኣኪቦም መፀ። እቶም ፅቡቓት ነገራት ኣብ ዘለዉ ድማ በሎ እቲ ሰብኣይ። እቲ ጥበበኛ ሰብኣይ ከምዚ በሎ፣ ክልቲኦኹም ኣብ ሓደ ቦታ ኣትክልቲ ኢኹም ግዜኹም ኣሕሊፍኩምዎ፣ ነገር ግን እቲ ሓደ ንዓይነቱ ሕማቕ ጥራይ ክረአዮ ከሎ እቲ ካልኣይ ድማ ነቲ ፅቡቕ ጥራይ ይርእይዎ። ዓለም ድማ ከምዚኣ ኣብ ህይወትካ እኹል ዕምበባን ዕሾኽን ኣለዎ። ምምራር ማለት ነቲ ዕሾኽ ጥራይ መሪፅካ ኣብ ውሽጢ ምፅናሕ ማለት እዩ። እቲ ዘማርር ሰብ ዝደልዮ እንተሃብካዮ ኣብ ውሽጢ ፅባቐ እኳ ርስሓት እዩ ዝደሊ። ሕጉስ ሰብ ግን ኣብ ውሽጢ ፀገም እኳ ፅባቐ እዩ ዝደሊ። ኩነታት ዓለም ኣብ ትሕቲ ቁፅፅርካ ዘይክኸውን ይኽእል እዩ። ነገር ግን ነቲ ዓለም በየናይ መነፅር ከም እትጥቀመላ ኣብ ትሕቲ ቁፅፅርካ እዩ። ህይወትካ እተማርረሉ ኣብ ውሽጢ ዕሾኽ ስለ ዘየለ ኣይኮነን፣ የግዳስ እቲ ዕሾኽ ጥራይ ንምድላይ ስለ ዝሓሰብካ እዩ። እተማርረሉ እንተደኣ ኮይንካ ህይወትካ ኩሉ ግዜ ተኽሊ ዕሾኽ ክትከውን እያ። ኣመስጋኒ እንተኮይንካ ከዓ በአንፃሩ ህይወትካ ኩሉ ግዜ ስፍራ ዕምበባ ክትኸውን እያ ኢሉ መኸሮ ማለት እዩ።